ኣዙር ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 9 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣብ ንኡስ ዞባ ጊንዳዕ ብኣስታት 10 ሚልዮን ናቕፋ ልምዓታዊ ንጥፈታት ተሰላሲሉ። ኣብ ንኡስ ዞባ ሽዕብ ድሕነት ኣዴታትን ህጻናትን ንምርግጋጽ ኣተባባዒ ስራሕ ይዕመም ኣሎ። ኣብ ንኡስ ዞባ ናቕፋ ጥዕና ጥሪት ንምውሓስ ወፍሪ ክታበት ተኻይዱ። ኣሜሪካ ኣብ ሶማል ብዘካየደቶ መጥቃዕቲ ኣየር ብውሕዱ ሽዱሽተ ኣባላት ኣልሸባብ ተቐቲሎም። ኣብ ኣውስትራልያ ካብ ዝርከባ ኤምባሲታት ኣስጋኢ ተባሂሉ ዝተገልጸ መልእኽትታት ተሰዲዱ። ኣብ ደቡብ ኣፍሪቃ ብሓደጋ ምግጫው ባቡራት ሰብኣውን ንዋታውን ክሳራታት ወሪዱ። ኣብ ዝርዝራቱ። ምምሕዳር ንኡስ ዞባ ጊንዳዕ ኣብ 2018 ኣስታት 10 ሚልዮን ናቕፋ ዝወደአ ልምዓታዊ ንጥፈታት ከም ዘሰላሰለ ኣብ ዘካየዶ ግምገማዊ ኣኼባ ገሊጹ። ኣመሓዳሪ ናይቲ ንኡስ ዞባ ኣቶ ዑመር ያሕያ ሓጅ ኣብ ዘቕረቦ ጸብጻብ፣ ህንጸት ክልተ ናይ መባእታ ኣብያተ ትምህርቲ ኣብ ሑጺትን ዕንደሊን፣ ምጽጋን ዓግማትን ጀሪፋትን፣ ብማሽነሪ ዝተደገፈ ንጥፈታት ምዕቃብ ማይን ሓመድን፣ ምሕጋዝ ጽጉማት ወገናት፣ ምክልኻል ሳጋሚ ባርኖስ ቀውዒ፣ ከምኡውን ምዝርጋሕ መስመራት ሻምብቆታት ማይ ካብቶም ብኣድማዕነት ዝተተግበሩ ምዃኖም ኣብሪሁ። ኣቶ ዑመር ኣስዒቡ፣ ንመንበሪ ዝኸውን መሬት ንዕንጨይቲ ዝትክእ ኣማራጺ ጸዓት፣ መጋሃጫ ጥሪትን ኣብ ከባቢ ጊንዳዕ ናይ ሕርሻ መሬት ክፍቀድ ዝብሉ ካብቶም ብተደጋጋሚ ብህዝቢ ዝቐረቡን መልሲ ዝምልከቶም ኣካላት ዝጽበዩ ዘለውን ጉዳያት ምዃኑ ኣብሪሁ። ንመደባት 2019 ብዝምልከት ድማ ኣቶ ዑመር ኣብ ደማስ፣ ደንጎሎ ላዕላይ፣ መትከል ኣቤትን ከተማ ጊንዳዕን ዝረአ ጸገም ስተ ማይ ንምፍታሕ፣ ምዝዛም ኣብ ዕንደሊን ሑጺትን ዝርከባ ኣብያተ ትምህርቲ፣ ጽገና መስመር ኤሌክትሪሲቲን ኣብ ጎደና መብራህትን ካብቶም ቀዳምነታት ዝወሃቦም ምዃኑ ኣረዲኡ። ተሳተፍቲ ኣብ መወዳእታ ጽሬት ኣከባቢ ንምውሓስ ዝካየድ ጎስጓሳት ብኣመሓደርቲ ከባቢ ክድፍኣሉ፣ ንምምሕዳራት ከባቢ ደማስ፣ ሸባሕ፣ መትከል ኣቤትን ጋሕቴላይን ከተገልግል ዝጸንሐት ኣምቡላንስ ጸገማታ ተለልዩ ፍታሕ ክግበረላ ዝብሉን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ሽዕብ ዝርከባ ኣርባዕተ ትካላት ጥዕና ኣብ ምውሓስ ጥዕና ነበርቲ ብሓፈሻ፣ ምርግጋጽ ድሕነት ኣዴታትን ህጻናትን ድማ ብፍላይ ዓቢ ኣስተዋጽኦ ይገብራ ኣለዋ። ንጸብጻብ ወኪል ኤረና መሓሪ በላይ ሻም ተወልደ ከቕርቦ እዩ። ኣብ ንኡስ ዞባ ሽዕብ ዝርከባ ትካላት ጥዕና ኣብ ምውሓስ ጥዕና ነበርቲ ብሓፈሻ፣ ምርግጋጽ ድሕነት ኣዴታትን ህጻናትን ድማ ብፍላይ ዓቢ ኣስተዋጽኦ ይገብራ ኣለዋ። ኣብ መንሸብ ዘመናዊ ማእከል ጥዕና ኣብ ምምሕዳራት ከባቢ ድማ ሰለስተ መደበራት ጥዕና ተዋዲደን ኣብ ንጡፍ ኣገልግሎት ከም ዝርከባ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም፣ እዚ ምስቲ ህዝቢ ቀዋሚ መነባብሮ ንኽህልዎ ዝካየድ ዘሎ ጎስጓሳት ኣብ ርግኣት መነባብሮ ዝምስገን ኣበርክቶ ከም ዘለዎ ገሊጹ። ንዝርግሐ ኣገልግሎት ትምህርቲ ብዝምልከት ድማ ኣቶ ኣቡበከር፣ ኣብ ዝተፈላለዩ ከባቢታት ናይቲ ንኡስ ዞባ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ 23 ኣብያተ ትምህርቲ ከም ዘለዋ፣ ብሰንኪ ሰበኽ ሳግማዊ መነባብሮ ዝጠፍእ ዝነበረ ግዜ ንምቑጣብ ድማ ምስ መነባብሮ ህዝቢ ዝሳነ ዓውደ ኣዋርሕ ትምህርቲ ብምድላው ይስርሓሉ ከም ዘሎ ብምግላጽ፣ ኣብ መብዛሕትአን ኣብያተ ትምህርቲ ቁጽሪ ተምሃሮ ብፍላይ ደቂ ኣንስትዮ ከምቲ ክኾኖ ዝግብኦ ስለ ዘየሎ ግዳ ወለዲ ግቡእ ተርኦም ክጻወቱ ተላብዩ። ኩለን እዘን ሸሞንተ ምምሕዳር ከባቢ ዳርጋ ጽቡቕ ዝኾነ ማሕበራዊ ኣገልግሎት ብመንግስቲ ተገይሩሉ እዩ። ብሓፈሽኡ እቲ ህዝቢ ናይ ብሓቂ ማለት ለውጢ ኣምጺኡ ክንብል ንኽእል ኢና። 90 ሚእታዊት ነበርቲ ጽሩይ ዝስተ ማይ ከም ዝረኽቡ፣ ኣብ መራኸቢታት እውን ደሓን ኣገልግሎት ከም ዘሎ ጠቒሱ ድማ፣ ኣገልግሎት ኤሌክትሪሲቲ ንምትእትታው ኣብ ምምሕዳራት ከባቢ መትከል ኣቤት፣ ገድገድን ሽዕብ መንሸብን መስመር ተዘርጊሑ ከም ዘሎ ኣረዲኡ። ዝስተ ጽሩይ ማይ ሓቂ ይሓይሽ መብዛሕትኡ ኩሉ ድሪል እንድዩ። ካብቲ ድሪል ናብቲ ባስካ ይቕይር፣ ብኡ ኣቢሉ ይውዛዕ ማለት እዩ። ኣብ ንኡስ ዞባ ሽዕብ ብሩባታት ላባ፣ ግርግር፣ ማይ ኡለን ካልኦት ንኣሽቱ ሩባታትን ዝለምዕ ሰፊሕ መሬት ከም ዘሎ ዝፍለጥ ኮይኑ፣ ሎሚ ዓመት ዝዓበየ ክፋሉ ከም እተዘርአ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ምስ ምምሕዳርን ካልኦት ናይ ስራሕ መሻርኽቱን ብምትሕባር ኣብ 11 ምምሕዳራት ከባቢ ወፍሪ ክታበት ጸረ ውሽጣውን ግዳማውን ሕማማት እንስሳታት ኣካይዱ። ሓላፊ ናይቲ ቤት ጽሕፈት ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ በቲ ንሽዱሽተ መዓልታት ዝተኻየደ ወፍሪ ልዕሊ 25,000 ጤለ በጊዕን ኣስታት 12,000 ከብትን ጸረ ፍሮማይ፣ ልዕሊ 300 50 ኣኻልብ ድማ ጸረ ዕቡድ ከልቢ ከም እተኸትቡ ተገሊጹ። ክኢላ ሓለዋ ጥዕና እንስሳ ኣብቲ ንኡስ ዞባ ኣቶ ኣብርሃ መስፍን ብወገኑ፣ እቲ መደብ ኣካል ናይቲ ጥዕና እንስሳ ብምውሓስ ምህርተን ንምስሳን ዝካየድ ጻዕሪ ምዃኑ ብምብራህ፣ ሓረስቶት ንጥሪቶም ብግቡእ ከኽትቡን ዝጠርጠርዎ ምልክታት ሕማም ምስ ዝርእዩ ድማ ንዝምልከቶም ኣካላት ብቕልጡፍ ክሕብሩን ኣዘኻኺሩ። በብእዋኑ ዝሰላሰል መደባት ክታበት ኣብ ጥዕና ጥሪቶም ውጽኢታዊ ኮይኑ ከም ዝረኸብዎ ዝገለጹ ሓረስቶት ድማ፣ ሳላ ዝካየደሎም ጎስጓሳትን ዝወሃቦም ኣስተምህሮታትን ንቕሓቶም እናበረኸ ከም ዝመጸ ብምሕባር፣ ኣብ ወፍሪ ቀጻልነት ክህልዎ ተላብዮም። ኣብ ንኡስ ዞባ ናቕፋ ኣስታት 15,000 ከብትን ልዕሊ 130,000 ጤለ በጊዕን ዝርከበን ጥሪት ከም ዘለዋ ካብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ዝተረኽበ ሓበሬታ የነጽር። ስዒቡ ዝቐርብ ዜና ወጻኢ ሃገራት እዩ። ምስ መንግስቲ ፌደራላዊት ሪፖብሊክ ሶማልያ ብምትሕባር ኣብ ልዕሊ ሽበራዊ ሓይሊ ኣልሸባብ ዘካየዶ መጥቃዕታት ኣዛይዱ ዘሎ ሰራዊት ኣሜሪካ ብዘካየዶ መጥቃዕታት ኣየር ብውሕዱ ሽዱሽተ ኣባላት ናይቲ ሽበራዊ ሓይሊ ከም እተቐትሉ ብ8 ጥሪ ኣፍሊጡ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ዘውጽኦ መግለጺ፣ እቲ መጥቃዕቲ ኣብ ዞባ ታሕታይ ሸበሌ ከም እተኻየደ ብምሕባር፣ ብቐንዱ ሽበራዊ ሓይሊ ኣልሸባብ ኣብቲ ዞባ ንዘለዎ ምንቅስቓስን ጽልዋን ንምጉዳል ዝዓለመ ምዃኑ ኣነጺሩ። ፔንታጎን ኣብ መግለጺኡ፣ ካብ ምጅማር ዝሓለፈ ወርሒ ታሕሳስ 2018 ብዘካየዶ ተኸታታሊ መጥቃዕትታት ጥራይ ብውሕዱ 60 ኣባላት ኣልሸባብ ከም እተቐትሉ ኣፍሊጡ። ኣልሸባብ ህይወት ብኣሽሓት ዝቑጸሩ በርጌስ ዜጋታት ዝቐዘፈ ሽበራዊ መጥቃዕትታት ከካይድ ምጽንሑ ጸብጻባት ይጠቕሱ። ዕጡቕ ሓይሊ ጣሊባን ናይ ኣፍጋኒስታን ሎሚ 9 ጥሪ ኣብ ከተማ ዶሓ ቀጠር ምስ ወኪል ሕቡራት መንግስታት ኣሜሪካ ክካየድ ተወጢኑ ካብ ዝነበረ ዘተ ሰላም ከም ዝሰሓብ ኣፍሊጡ። እቲ ጉጅለ ብ8 ጥሪ ኣብ ዘውጽኦ መግለጺ፣ ኣብቲ ዘተ ካብቲ ኣቐዲሙ ዝወጸ ኣጀንዳ ካልእ ዛዕባታት ስለ ዝኣተወ ከም ዘይሳተፍ እዩ ኣነጺሩ። ጣሊባን ምስታፍ ወከልቲ መንግስቲ ኣፍጋኒስታን፣ ስምምዕ ምቁራጽ ተኹስን ምልውዋጥ እሱራትን ገለ ካብቶም ንሱ ዘይቅበሎም ግን ከኣ ኣብቲ ኣጀንዳ ናይቲ ዘተ ዝኣተዉ ምዃኖም ሓቢሩ። ሚኒስትሪ ጉዳያት ወጻኢ ኣሜሪካ ግና ነቲ ጣሊባን ዝወሰዶ ስጉምቲ ነቒፍዎ ኣሎ። ብዘይካዚ፣ ፍሉይ ልኡኽ ኣሜሪካ ኣብ ጉዳይ ኣፍጋኒስታን ዛልማይ ኻሊልዛድ ካብ 8 ክሳብ 21 ጥሪ ኣብ ህንዲ፣ ቻይና፣ ኣፍጋኒስታንን ፓኪስታንን ናይ ስራሕ ምብጻሕ ብምፍጻም፣ ግጭት ኣፍጋኒስታን ብሓድሕድ ምብህሃል ፖለቲካዊ መዓልቦ ክረክብ ዘኽእል ስጉምትታት ንምቅልጣፍ ዝዓለመ ዝርርብ ከካይድ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ። ኣሜሪካ ስግር ባሕሪ ካብ ዘካየደቶም ወተሃደራዊ ወፍርታት ዝነውሐ ግዜ ዝወሰደ ወፍሪ ኣፍጋኒስታን ብውሕዱ ልዕሊ 1 ትሪልዮን ዶላር ከም ዝሓተታ ዝገለጹ ጸብጻባት፣ እቲ ነታ ሃገር ግጭት ንምዕራፍ ካብ ወተሃደራዊ ሓይልታት ፖለቲካዊ መዓልቦ ዝብል ሓድሽ ኣጀንዳ ሒዛ ከም ዘላ የነጽሩ። ምምሕዳር ፕሬዚደንት ትራምፕ ካብቲ ኣብ ኣፍጋኒስታን ተዋፊሩ ዘሎ 14,000 ሰራዊት ልዕሊ 7,000 ንምስሓብ ወጢኑ ከም ዘሎ ይግለጽ። ብ9 ጥሪ ኣብ ከተማታት መልበርንን ካንቤራን ኣውስትራልያ ናብ ዝርከባ ኤምባሲታትን ካልኦት ዲፕሎማሲያዊ ማእከላትን ዝተፈላለያ ሃገራት ዛጊት እንታይነቱ ዘይተነጸረ ኣስጋኢ ናይ ጠቕላል ፖስጣ መልእኽትታት ከም እተሰደ ተገሊጹ። ዛጊት ብሰንኪ እቲ መልእኽቲ ኣብ ሰብ ዝወረደ ጉድኣት ከም ዘየለ ዘነጸሩ ሰብ መዚ ጸጥታ ኣፍጋኒስታን ብክኢላታት መርመራታት ይካየደሉ ከም ዘሎ ኣነጺሮም። ሰብ መዚ ጸጥታ እቲ ኣስጋኢ ጠቕላል ፖስጣ ናብ ዲፕሎማሲያዊ ማእከላት ኣየኖት ሃገራት ከም እተለኣኸ ኣየነጸሩን። ብመሰረት ማዕከናት ዜና ናይታ ሃገር ግን ዲፕሎማሲያዊ ማዕከናት ኣሜሪካ፣ ብሪጣንያ፣ ኒውዚላንድ፣ ህንዲ፣ ጃፓን፣ ፓኪስታን፣ ደቡብ ኮርያ፣ ጀርመን፣ ግሪክ፣ ስጳኛ፣ ሲሸልስ፣ ስዊዘርላንድ፣ ክሮኤሽያን ግብጽን ከም ዝርከበአን ተፈሊጡ ኣሎ። ብ8 ጥሪ ኣብ ደቡብ ኣፍሪቃዊት ከተማ ፕሪቶርያ ብዘጋጠመ ሓደጋ ምግጫው ባቡራት ምድሪ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ብውሕዱ ኣርባዕተ ሰባት ከም ዝሞቱን ልዕሊ 600 ካልኦት ከም ዝቖሰሉን መንግስታዊ ምንጭታት ናይታ ሃገር ሓቢሮም። ጠንቂ ናይቲ ሓደጋ ንምፍላጥ ምርመራ ይካየድ ከም ዘሎ ሰብ መዚ ስርሒት ምድሓን ህይወት ደቡብ ኣፍሪቃ ኣፍሊጦም ኣለዉ። ኣብ ወርሒ ጥቅምቲ 2018 ኣብ ከተማ ፕሪቶርያ ብዘጋጠመ ተመሳሳሊ ሓደጋ ልዕሊ 320 ሰባት ከም ዝቖሰሉ ናይ ሽዑ ጸብጻባት የረድኡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ዝምድና ኣሜሪካን ሃገራት ማእከላይ ምብራቕን ንምዕዛዝ ኣብ ዘተኩሩ ዛዕባታት ንምዝርራብ ብ8 ጥሪ ናብቲ ዞባ ኣትዩ። ዑደቱ ብዮርዳኖስ ዝፈለመ ሚኒስተር ፖምፒዮ ናብ ግብጺ፣ ባሕሬን፣ ቀጠር፣ ስዑዲ ዓረብን ዖማንን ኩዌትን ክበጽሕ ምዃኑ ማዕከናት ዜና ኣቃሊሐን ኣለዋ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ንጉዳይ ኢራን ከምኡውን ንውጥን ምስሓብ ሰራዊት ሃገሩ ካብ ሶርያ ብዝምልከት እውን ምስ መራሕቲ ናይተን ሃገራት ክዘራረብ መደብ ከም ዘሎ ተፈሊጡ። ብ6 ጥሪ ኣብ ቱርኪን እስራኤልን ናይ ስራሕ ምብጻሕ ዝፈጸመ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ንምውጻእ ሰራዊት ሃገሩ ካብ ሶርያ ብዝምልከት ምስ ፕሬዚደንት ረሲፕ ጠይብ ኤርዶጋንን ቀዳማይ ሚኒስተር ቤንያሚን ናታንያሁን ምዝታዩ ይፍለጥ። ምምሕዳር ፕሬዚደንት ትራምፕ ኣብ ሶርያ ኣዋፊርዎ ንዘሎ ሰራዊት ክስሕቦ ምዃኑ ዝሓለፈ ወርሒ ታሕሳስ ከም ዝሓበረ ጸብጻባት ይገልጹ። ኣብ ማያት ኣውስትራልያ ኣብ ውሽጢ ሓደ ወርሒ ጥራይ ኣማኢት ኣሽሓት ዓሳታት ዛጊት ጠንቁ ብዘይተነጸረ ምኽንያት ሞይቶም ተገፊዖም ከም እተረኽቡ ጸብጻባት ኣመልኪቶም። ጠንቂ ናይቲ ተርእዮ ምቅያር ክሊማ ወይ ብከላ ክኸውን ከም ዝኽእል ዝኣመቱ ክኢላታት ኣውስትራልያ ብዛዕባኡ መርመራ ይካየድ ከም ዘሎ ሓቢሮም። ክሊማዊ ለውጥን ብከላ ማያትን ጠንቂ ናይቲ ኣብ ማያት ሓያሎ ሃገራት ዝረአ ዘሎ ሞት ዓሳታትን ካልኦት ማያውያን እንስሳትን ኮይኑ ከም ዘሎ ክግለጽ ጸኒሑ እዩ። ሳዕቤናት ክሊማዊ ለውጢ ኣብ ማያት ጥራይ ዘይኮነ ኣብ ድሩቕ መሬት እውን ስምብራቱ ይረአ ከም ዘሎ ይፍለጥ። ኣብ ሓያሎ ክፍላተ ዓለም ዝኽሰት ዘሎ ሓደጋታት ባርዕ መሮር ሳዕቤናት ናይቲ እናገደደ ዝመጽእ ዘሎ ክሊማዊ ተርእዮ ምዃኑ ክኢላታት ኣከባቢ ይሕብሩ። ኣብ መወዳእታ፣ ኣብ ደቡባዊ ሸነኽ ጀርመን ብሰንኪ ዝተኸስተ ጽዑቕ በረድን ውርጭን ህጹጽ ናይ ሓደጋ እዋን ድንጋጌ ተኣዊጁ። በቲ ሕማቕ ኩነታት ኣየር ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ማሕበራዊ ቁጠባዊ ጸገማት ተፈጢሩ ከም ዘሎ ጸብጻባት ኣመልኪቶም። ብሰንኪ እቲ በረድን ውርጭን ብ8 ጥሪ ሓያሎ በረራታት ነፈርቲ ከም እተሰናኸለ፣ ኣብያተ ትምህርትን ካልኦት ትካላት መንግስትን ድማ ተዓጽዮም ከም ዝወዓሉ ተገሊጹ። እቲ ኩነታት ነዚ ሰሙን እዚ ክቕጽል ከም ዝኽእል ዝሓበሩ ክኢላታት ሜትሮሎጂ፣ ኩለ መዳያዊ ክሳራታት ክዛይድ ከም ዝኽእል ኣሚቶም ኣለዉ። ኣብዚ ወቕቲ እዚ ኣብ ሓያሎ ሃገራት ኣውሮጳ ብዝኽሰት በረድ ዝዓብለሎ ሕማቕ ኩነታት ኣየር ሰብኣውን ማሕበረ ቁጠባውን ክሳራታት ከም ዝወርድ ይግለጽ። ኣብ ሰሜናውን ማእከላይን ግሪኽን ተኸሲቱ ብዘሎ ክቱር ቀዝሒ ብውሕዱ ኣርባዕተ ሰባት ከም ዝሞቱ ኣይርሳዕን። ዜና ኣብዚ ይፍጸም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ፌደሬሽን ቅድድም ብሽክለታ ንዞባ ተሰነይ ከካይዶ ዝጸንሐ ውድድር ሻምፒዮን ተዛዚሙ። እዚ ንሰለስተ ሰናብቲ ከካይዶ ዝጸንሐ ናይ ዓመት 2018 ናይ ሻምፒዮን ውድድር ብሰንበት 30 ታሕሳስ ብርክት ዝበሉ ኣፍቀርቲ ስፖርት ኣብ ዝተረኽብሉ ብውዕዉዕ ስፖርታዊ መንፈስ እዩ ተዛዚሙ። ብመሰረት ዝተኻየደ ውድድራት ካብ ደቂ ተባዕትዮ ካብ ራብዓይ ዲቪዥን ቀዳማይ መርሃዊ ኣለም፣ ካልኣይ መቕሰን ተስፋማርያም፣ ሳልሳይ ሳሙኤል ክፍለገርግሽ። ካብ ሳልሳይ ዲቪዥን ቀዳማይ ኣሌክሳንደር ዮሃንስ፣ ካልኣይ ሜሮን ክብሮም፣ ሳልሳይ ሳይሞን ተኽላይ። ካብ ካልኣይ ዲቪዥን ቀዳማይ ሜሮን ሞጎስ፣ ካልኣይ ፍትሓዊ ዮሃንስ፣ ሳልሳይ ኢዮቤል ራኮ። ካብ ቀዳማይ ዲቪዥን ቀዳማይ ሮቤል ግርማይ፣ ካልኣይ ፍጹም ባርናባስ፣ ሳልሳይ ኣጣይብ ኢብራሂም። ካብ ደቂ ኣንስትዮ ካልኣይ ዲቪዥን ቀዳመይቲ ሂላሪ ክብሮም፣ ካልኣይቲ ሶልያና ገብረ ዮሃንስ፣ ሳልሰይቲ ቤተልሔም ሰሎሙን። ካብ ቀዳማይ ዲቪዥን ደቂ ኣንስትዮ ቀዳመይቲ ቅሳነት ገብረ ዮሃንስ፣ ካልኣይቲ ሱዛን የማነ፣ ሳልሰይቲ ዮሃና ዛይድ። ዕዉታት ተቐዳደምቲ ዝተዳለወሎም ሽልማት ናይ ገንዘብን ዋንጫን ከምኡ ኸኣ ታርጌታ ወርቂ መዳልያ ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተቐቢሎም። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።